ባና፣ ባና፣ ባና። ጋሻ ኣለቃ። ዋይ፣ ኣታ ወዲ ሓወይ፣ ኣታ ሃመይ ልብልኻ ሰብ ኢኻ ብሱሩ። ኮይኑካ ላተንጠላጠልካ ትሓልፋ ኣለኻ እዛ ዓለም። ስጋኻ ላመን እሞ የዌው እዚ ኣካቻ ሃልዩ። ስእልካ ኣብ ሓጭን ትስቀል። ንዓማ ውረድ ምድሪ ርገጽ ብስሩ ናዕላውዚ። ነውሪ። ኣይ ማርታ፣ እኔሲ ንኣኪ ክሃስብ ከለኩስ ብስሩ ምልእቲ ለይቲ ድቃስ እውን ዘይብለይ እኮ እዩ ዝሃድር። ብስሩ ከምዚ ኣማ ይብሊ። ዋይ ሰየድለይ ጓል ሻለቃ፣ ብዛዕባይ ኸ ታይ ኣድኒዕካ ለጨንቕ? ንባዕልኻ ናብ ውሽጥኻ ጭንቂ ዳ የጨንቐካ ኣሎ ይኾን እምበይ። ኖ እኮ ኢለዚያ እኮ እዩ እኔም ልበይ ሃብኪ ዝብለኪ ኣሎ እኮ፣ ስፋት ብቻ ጥራሕ ሂብኪ እምበይ። እኔም እኮ ማርታ ስፋት ብቻ፣ እኔም ከም ጓለይ ስለ ዝሃስበኪ እኮ እዩ። ዳምጠው ይሙት። ኑርማ እዎ ነይሩ። ኣቤት ባሻ፣ ጓልኻ ምኾንኹኻ። ስመይ እኮ ደግነሽ፣ ወርቅነሽ፣ እቴነሽ እኮ እየ ክኾን ነይረ። እዝግዮ መሓረኒ። እዚኣ የሸሸ ኣብዚሀኪዋ። ዘይሩ ዘይሩ እንታይ መሲልክስ? ናጽነት እውን ክጥማ፣ እስኪ እውን ፍቅርኪ ታስተምቅሪ። ጠርነፍ ማለት እኮ ጽቡቅ እኮ እዩ። ፍቅርኪ እውን ተሃድሲ። እንታይ ነይርዎ? ዋይ፣ እቲ ነገር ላበይ ላበይ ድዩ እኒኦ? ላበይ ድዩ እኒኦ? እሞ እታ ወደይ፣ ላፍቶም ልእልሽ ኸይደ ድየ? ሰብኣይ ጠፊኡኒ እሞ ተኣልሽኒ ኩሎም ደሊኻ? እዚኣ ተኣለሽክዮ ስታይ ደኒዎ እዩ? ዋይ፣ ሰብኣይ ማኣለሽ ዶ ነውሪ እዩ? ማን ዶ ኣቢልዎ እዩ? ተኣለሽክዮ ንውር ዳኹም እንድዮ ማርትሽ ስብሃት ብቻ። ባሻይ፣ ውድቕቲ ፍርቂ ለይቲ ሰላሕ ኢሉ ዝጠፍአ ሰብኣይሲ፣ ቀትሪ ዳ መን ኢልካ ኣሊሽካ ክግነ? ምሳካ እየ ነይሩ ዝኩርስ፣ ሰይጣን ደግኒዎ በረ ይብሉ ሓደ ሓደ ተኮኑስ። በለይቲ ደኣ እንታይ እዛ ሙልቀ ግኒዎ እንታይ ኮይኑ በጠና፣ ጤና ይብሉ እዩ። ኣታ ወደይ፣ ምኽንያቱማ ብስሩ ቅርሺ ልብሎ ዶ ኾነ ሃም ግዛእ ልገብሮ፣ ቅርሺ ኣይትበልኒ፣ ኣስቤዛ ኣይትጠይቐኒ፣ ልብላዕ ነገር ሰይተልዕለይ ሃበይ ትበልኒ እዩ። ኣይሰድለይ ጓል ሻለቃ፣ ኣነ ኸበይነይ ዶ ይበልዕ ኣለኹ እየ። ጸብሒ ትሰርሕ ተለኹ ግጥም ኣቢሉ ይበልዕ ምሳና። ኣይ ሃወይ፣ እዚኣይ ጸገም እኮ እዩ፣ ምርደሉ ሰብ ስኢኑ። ምርደሉ ሰብ ስኢኑ፣ በለይቲ ህጽ ኢሉ ጠፊኡ። በለይቲ ታሞ ክበሃል ኢልኩ እዩ። እንታይ ማለት ኸ እዩ? ኸዚ ልኡ ዲኻ ትሕግዝ ኣለኻ ማለት? እሞ ጓል ሻለቃስ ቀለብ ዓመት የዲ ሒዘ ላብ ጉጂ ክኣቲ ነይረ? ኣይ ማርታ፣ እኔ እንኮ ተዝኮን፣ እታ በለይቲ በጸልማት ጠቅሊልካ ምውጻእ ኣይምደፈርክዋን። እዚኣ ኣይፈቱን። እታ ደርሆ ነቆ ቀስ ኢልካ መውጻእ ግን፣ ሰላሕ ኢለ ግን ክጠፍእ ነይረ እየ። ተልፋስ፣ ጸሓይ ከይተወቅዓ ላተባለ ትድረፍ ተለስ፣ ናንኻ ገይጽኻ እዚ ትላልኻ ነይርካ። ኸዚ ጸሓይ ተደርቢና ቆላሕ ኢሉ ርእየና ሰብ የለን። ደህና፣ ደህና። ጓል ጎተትካ እያ ፀሃይ ከይተውቃ እናተባለ ተደሪፍልክ ግዲ ወሲድክ። ኣታ፣ ስቆለይ ተናደድ፣ ማይ ከይግፅበካ። እዚኣ ማይ መገፀብ ህደጊ። ወገ ጥራይ፣ ወገ ጥራይ ፅቡቅ። በል ጎሚዳዋ። ኸይደ በል ልገዛ እሞ ዋይ። ምልስ ምልስ ባበል፣ ኣይትጥፈአኒ። እኾ መጽእ እየ መምጻእስ ናበይ ክትኸዱ ደኣ? ዋይ ዋይ። እቲ ዋና ወግዒ ገና ዘይተንከፍናዮ። ኣይ፣ ጎሚዳሲ። እንድሕል ጥዑይ ወግዒ ሃልይካ እማ ታማ ኢኻ ማዕዘር ቆዘር ተጽዕዮ ኣለኻ እታ ወደይ፣ ላፍቲ ቁም ነገርካ ድማ እተይ። እወ፣ ሓዙኒ። እቲ ናይ ባሻይ ነገርማ። ብስሩ ኣነ ካብ ርእሰይ የውርዶ ኣለኹ እየ። የፍለጥኻኒ፣ የጸወኻኒ ከይትብሉ ኢለ እየ። ዋይ። ናይ ባሻይማ ታይማ ሪእኻ ኣላ ሓድሽ ነገር? ኣታ ወደይ፣ ኣነ እኮ እየ ዝተውዕል ኣለኹ ብስሩ፣ እቲ ግዜ መሃምቲ ትርእዮ ኣለኻ እኮ ብስሩ መጠራጠር እኮ እዩ እኒኦ። ታይ ሪእኻ ኣሉ? ነዚ እየ እኮ ገርሂ ኢኹም፣ ቦቕባቕ ኢኹም ዘብለኒ ኣሎ። ረአዩ። ኣነ ዝፈርሕ ኣለኹ። ኣብኣ ብኾፍኩም ምስዞም ደቅኹም እናሃለኹም ቅንጽል ቅንጽል ኣቢልውኩም ከይኸድ እየ ዝፈርሕ። በስመ ኣብ ወልደ መንፈስ ቅዱስ። ኣታ ጸላኢ ናይ ቀንጠስ። ኣታ ካብ ኣምጺኻዮ ብስሩ ካብ ምድሪ ተልዒልካ ዶ ሃምዚ ይጽዎ እዩ ብስሩ ነውሪ እዩ። ዋይ ትፍትፍ ኣሎ። ናየስ ናይ ባዕለይ ባቶም ደቂ ከታጎሩ። ሻለቃዋ፣ እዚ ደም እዩ። እዚ ናብ ቦታቱ ናዘርኢ ጉዳይ እዩ። ረኢኹም፣ ብዘይ ሓደ ነገር ደስ ኢሉ ኣብዛ ገዛኹም ብትዕግስቲ ብዓቕሊ እስካ ሕዚ ከፍ ኢሉ ትብልዎ። ያልጠረጠረ ተመናጠረ ይብሉ ተኾነ ባዕሎም። ዋይ፣ ኣታ ወደይ። እሞ እዚ ኩሉ ሓዊ ተፈቲና ማሪኸ እምበርኪኸ የምጽአዮ ሰው እዚ ጉድ ክገብረኒ ኢልካ ትሓስብ እዚ ሮኽማሽ እዚ? ርኢኹም? እዚኣ እያ እታ ጸገምኩም ዝብለኩም ኣለኹ። እሶምማ ቂሞም ንዓመታት እናቐበሩ ቀበሮ እዮም ብስሩ። ርኢኹም? ዝኾነ ሰላም ገለ ግዛዕ ምዛዕ ክደልዩ ከለዉ ከዓ እንታይ ይኾኑ? ከም ሳምና ስቆ ኢሎም መለጥለጥ ሙሉቕሉቕ ይብሉ። ርኢኹም? ስማ እማንኻ ዶም ካይዎ። እንታይ ይበሃል ቀደምማ ጎሚዳ? ኣብቲ ማእኸል ዓዲ እዩ ሓደ ሰነፍ ነይሩ ይበሃልና ሽዋ ተምሃሪ እዩ። ደሓር በኣ ሓዘን ደጊም። ረእኻ፣ ቀዳማይ፣ ልወፅእ ኣሎ እዚ ትግራዋይ፣ እሱ እዩ ልገብረኒ ኣሎ። ልኡህ ቅንፅሎ እዩ ልሃምታ ልበልካያ ኸዚ። ደሓር ረእኻ መዓልቲ ላተፀበየ ለማቻቸየ ቀንዩ ሃምኣ ገይሩ እታ ለሓሰባ ይቕንፅሎ ልቲ ቆልዓ ልዙ ቀዳማይ ልወፅእ። ዋ፣ መቸስ ዓመት ቆፂሩ ይመፅእ ኣሎ። ቀዳማይ ብለይ ወፅእ ረእኻ ቱ ሸዋ ቱ ሰነፍ። መን ቀዳማይ ወፂኡ? ቱ ካልኣይ ትግራዋይ። ካልኣይ ኮይኑ በኣ ልመሃር ነበረ። ደሓር ረእኻ ሓዘኒ። ትሽዋ እዚኣ ገይሩ ቀቲሉ ማላበይ ኸይዱ ልኻ ላፍቶም መሓዙቱ ምስ ኸደ፣ ልቱ ትግራዋይስ ቀዳማይ ላወፀ ኢለ ሃምዚኣ ገይረ ወጊዶ እዮስ፣ ደሓር ማ ተመሊሱ ለለ እቲ ካልኣይ ትግራዋይ ቀዳማይ ወፂኡ ኢልዎ። መኺሮም ዶ ኾኒ ደሓር እቲ ሓደ ዝሽዋ ለታ ኢልዎ፣ ዋይ ዋይ፣ ኣታ ልዚኦም ሓደ ሓደ ትይኾነ ማ ልኹሎም ምውዳእ እዩ። ረእኻ ተመልከት። ኣይ፣ ሕዚ እኮ ብስሩ ፍታ ሓንጎለይማ ሃም ግዛዕ እንድዒ ደወል ኢኻ ቃጭል ኣቢልካለይ ኢኻ። ክኸድ ገዛ። ቀስ ሰቢለ ኣነ እውን ማ ክርኢ ክምርምር እየ። ትዕዝብተይ ክቕጽል። በል፣ ምጻእ ኢኻ። ዋ፣ ንስኻ እውን ብጎኒ ዓይንኻ ርአ ደጊም። እዋ፣ ኣታ ሓወባኻ ድፍእተ ኢለታ ትኾን ዲኻ ንስኻ? ዋይ፣ ዋይ፣ ኣብ ኣይድፋእ ኣነ እውን። በል ሃየ፣ ርአዮ ኢኻ፣ ኣስተውዕል። ዋይ፣ ኣስተውዕል። ኣይ ሓወበይ፣ ቦቕባቕ። ስገም እኮ እዮም ሰው ኢሎም በቃ። ጓሕ። ዕዋላይ ዶ ክነብር እየ፣ ሓዳር ክገብር እየ። ኣይ እሞ ትገነ ሰበይቲ። በጣም እዩ ፅቡቅ፣ በጣም እዩ ፅቡቅ። እዚኣ ወሳኒ ሰዓት እዩ። ከዚ በዚኣ ፎቅ ጌርካ እታ ናብ ውሽጢ ኮንቲነር ደገ ተውፃ። ደጎ ሻለቃ ሓደ ሃገዝ ተኮነ ስባሕ። ክንደይ ቤተሰብ ንሃገዘው ዘ ለማነ ቀሊቦም ለማነ እንትን ገብሩ። በዚኣ ፎቅ ጌርካ ተውፅእ፣ እዚኣ ሓደ ድኳን፣ ሓደ ግዛእ ምዛእ መሸጢ ትፈጥር። ኣበይ እቲ ሻለቃ? ዛውዝ እኒኣ ሀሳብ ታቀሪበሎም። ዋው፣ ዳም ጠቢቡት። በጣም በት ሃጓስ ፍንጭ ክብል ይገብ። ኧረ ጉድ። ኧረ ጉድ። ሜትሮ ዶ ባዕለይ የምፀልካ እዩ። ብደንቢ ትዕቅኖ ስፍሓቱ። ዋ፣ እዚኣ ብእግሪ መዐቀኒ የሽ ኢለ እኮ እየ። ብእግሪ በጣም ፅቡቅ፣ ግዜ ካብ ማውሳድ ኢለ እየ። እወ፣ ኣይኮነይ። እቲ ሜትሮ ለባ ሃምፀልካ። ግርም ዓዳጊ ደግኒኻ? ዋ፣ ዓዳጊ ዘይተረከበ ዶ እዚኣ መሻጥ እኒኤልኩም፣ ሻለቃ? እኔ ዝብልሲ እዚኣ ገዛ ክንደይ ካሬ ይኮን በጠቅላላ? ኦይ፣ ካሬ፣ ስፍሓቱ ዲኻ ደሊኻ? ስፍሓት ገዛ። እያ፣ እዛ ኮንቲነር ለማለት እዩ። ዋይ፣ ጽናሕ ዶ፣ ከምጸልካ ኢሉ እቲ ካርታ። ኧረ፣ ተሓጻር ለ፣ ከምጸልካ እታ ብጫ ካርድ ባዕላ ዋንነት፣ ሳለ ትሕዛ። ኣጣሊልካ ትሸጥሲ፣ ሳለ ትሕዛ። በቃ፣ በደና እዩ ደሞ ኣንቲ፣ በደና እዩ፣ እንታይ ድዩ መጺኦም መጺኦም? እኔ እኮ ክህጎስ ኢለ እኮ እየ ብዙሕ ሀሳብ ዝተማቀረ ጸኒሑ። ዋይ። ኣታ ወደይ፣ ልባዕልካትኩም ብልሓመምኩም ብዳሕና ድዩ ላበልኩም ለኣይ ትዕውድኒ። ኣነማ ጥዑይ ፈረቓ እየዋ። እንታይ ኢሉ ልዎ እዩ እዚ? እንታይ እኒአካ ደኣ 10 ግዜ ገዛ ትዕቅን ኣለኻ ብስሩ? የነውሪ ድዩ? ሻለቃ፣ እዚኣይ ነገር ኣይተረድአኒ። ቁሩብ ፀሓይ ግድያ እዚኣይ ወይ ዝናብ ወቂዎም እኒኦ፣ እዚ ሃለውለው ዘብሎም ዘሎ፣ ዳህና ውሽጢ ኣቲና በደንብ ንረዳዳእ። እንታይ እኒአካ ውሽጢ ለቲ? ዋይ፣ ችድ በለው ሰብኣይሲ። ኣታ ጎይታይ። ብምድሪ ኣብዚ ብደገ ዓቂንካ ወዲእካስ ውሽጢ እንታይ እኒአካ ለቲ? ውሽጢ ማይ ትኣቲ። ብስሩ ሎማዓንቲ መሓድያ እያ ናቁርፂ እያ። ሻለቃ፣ ረገ ወድባ በደና እዩ። ኣታ ኣነ ተረጋጊዐ ልሓደርኩ እየዋ። ብሱሩ ኸ እታ የነውሪ ድዩ? ነውሪ እኮ እዩ። ለዓዕበኻ ኣለዉ። እታ ለላትኒ ነፍታ ገዛ እኹሎ ማይ ኩላስ በሊዕኻ፣ ኣብዚ ዝበጻሕኻሉሲ፣ ኣነብ ለይብል፣ ብድሕሪት፣ መኺርኻ ገዛ ክትሸጥ። ሻለቃ መሃርኒ። እዚኣ የወ ንፋስ ኣትዩልና ከይኮን ሰብ በጣም ይቅርታ። ኧረ ሕደገ ና ጨዋዕ ንፋስ ቦቆጽኻዋ። ንፋስ ኣትዩልና ዝበሃል ወግዒ። ዋ። ኣታ ሰብኣይ ነግረካ ኣለኹ ኣነ። ውሽጢ ሰይትኣቲ፣ ብዚኣ ጌርካ ኣቑሑትኻ ጠርኒፍካ ትኸድ። ታኸ ኣቑሑት እኒአካ ለይ ዘብለይና ደርጊ ክዳን ዋይ። ማሚዬ ባ፣ ቤት ትምህርትና እኮ ምስ ወለዲ ምኽክር ክንገብር ወለድኩም ጸውዑ ኢሎምና እዮም። ታሞ ግበር ኣይተዓደለ ህልም ኢሉ ዶ ኸይዱ። እንታይ ኢልክኒ? ዋይ፣ እንድሕር ለድሊ ሰብ ኣባል ሃልየ ምተናገርኩ ምስኡ ምኸድኹ እየ። ዋ፣ ብሱር ናቦይ ፎቶ እኒኦ ዶ እዚ? እስቲ ኣቦይ የርእኒ። ኣይ። እንታይ ድኺ ጌርክዮ? ሰይድለይ ጓል ሻለቃ፣ እታ ድማ ክገብራ እያ። እታ ጉደግኒ እየ። ክህሊ ክሞት ኢለ የተፈለጠ ሰብኣይሰ። እታ? ኣቦይ ሞይቱ። እንጀቲ፣ ተጎርኒ እዚ ኩሉ ብኽያት እንታይ የምፀለ እዩ? ወይ፣ ወይ፣ ኣዕብየ፣ ኣዕብየሰ። ወይ፣ ብሓደ ወገን እኮ ሓቃ እኮ እያ። እኳ ንሳ ብሱር ለይስተማቐረተስ፣ ኣነ እኮ ከብደይ ሕቑንቑን እናቐደማኻ እየ። ለካ እዚኣ ነገር በጣም ከቢዳ፣ ናከበደት ከትዳ። እዚኣ ተጋገይተ ኮይነ ይመሃሩኒ፣ እ? ልምሕረካ ይብልካ እየ። በቃ ወዲ እየ፣ ሎማዓንቲ ድማ ብዚኣ ጌርካ ዋይ። ናጽነት። ተኣትይወን እዚአን ኸታ ኮይና ትበክላ። ዋይ ጓለይ። ዋይ ሃወይ፣ ዋይ ሃወይ። ገና ብገና ዕድሚኡ ከዚ ቁሩብ እዛ ዘመን ዘያደለላ። እንታይ መዓት እዩ እዚ? ዋይ ጉድ፣ ዋይ ጉድ፣ ዋይ ጉድ፣ ዋይ ጉድ። ጉድ ህፃን ቆልዓ እዚኣ ትበሃል። ኣቲ፣ ዋይ። ዋይ ሃወይ፣ ዋይ ሃወይ፣ ዋይ ሃወይ፣ ተወሪርና፣ ተወሪርና። ዋይ። እሞ ከዝማ ሃዲ መፍትሒ መፍጣር እዩ እምበይ። ሻለቃ በዚያን ተናዲዶም በዚያም ካሊእ ሎማዓንቲ ከከሃሶም እኒአኒ። ጎሚዳ ከይድካ እዛ ጥርምባካ ብኣግባቡ መጠቀም እኒኤ ጓኩሎ። እ? ኧረ፣ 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 ኧረ። እዚኣ ከይደማ በዚኣማ ከጉዞም እኒኦም እኒ ለሻለቃ። ዋይ ሃወይ ወድኒ፣ ዋይ ሃወይ ወድኒ። ሕዚ እንታይ ንገብር መሲልካ? ፈታዊ ሻለቃ ዝኾነ በጠቅላላ በሙሉኡ፣ በሙሉኡ እዚኣ ቀብሪ ስነ ስርዓት በደንብ ገይርካ ትኣውጅ። እዛ ጥሩምባይካ ከዚ በደንብ ገይርካ ኣስተማቅር። እ? በደንብ ገይርካ ሞቅ ደመቅመቅ ኢሉ ክኽበር እኒአዎ እታ ስነ ስርዓት ቀብሪ በደንቢ። እሺ፣ እሞ ኮስታይ ናብ ሻለቃ ንኽድ እሞ፣ ምእንቲ ናቲ መዋቲ ስሚ፣ ሰዓቲ ገለ ጽውይ ከብሉልና ምእንቲ። ኣታ ነዚ እውን መስራሕካ ኣበየካ? ዋ፣ ኣታ እታ ኮይንካ እዚኣ ጥሩምባ ዘይትጥቀመሉ? ዋ፣ ኣታ ትነፍህ ተንኮይንካ ንፋ። ተዘይኮይኑ እዚኣ ኤፍኤም ከይደ ከኣውጆ። ዋ፣ እንታይ ኣምሲልካ? ኣነ ብደወይ እናሃለኹስ መንገዛ ሓወቦይስ ብኤፍኤም ክተእውጅ? ዋ፣ ከይትሓስቦ ብስሩ፣ ባዕለይ እየ ዝእውጃ። ጥራሕ ስኡ ኢልካ እቲ ሽም ጽወየኒ ዝርዝር። እስቲ ጽናሕ፣ ማን እዩ ዝነበረ? እታ ማን እዩ ዝነበረ? ዋይ፣ ኣታ ቅልጥፍ ደበለኒ፣ ቅልጥፍ ቅልጥፍ ኢልና ንጽሓፍ፣ ሰብ ነናብ ጣጥኡ ከይኸድ እሞ። ዋ፣ በይንና ስኡ ኢልና ሃለውለው ከይንብል ከዓ። ወይለ። ማንኪ ገብረኣብ ኢልካ ጽሓፍ። ማንኪ ገብረኣብ። መዋቲ ማንኪ ገብረኣብ። እሺ። መኽበርቲ? ዋ። ጎሚዳ፣ ጤና ይብልካ ድዩ? መርኣይና ነድም ኣለና። ዋ። እዚኣ መክበርቲ ኣይኮነ ዝበሃል ኣተሃሳስ። ዋይ ጎሚዳ። ኣቃወርና ዝብሉ በሃልቲ እዩ ዝበሃል። እ? ዝተኸበሩ ሻለቃ ገብረ ኣምላክ። ቀጽል ጎሚዳ፣ በዓልቲ ገዝኦም ወይዘሮ ህልፍቲ ማርኮ እዩ። ኣቤት ሻለቃ፣ ኣየዞም ሓወቦይ እዚኦም ብሱርና ጣልያን ዘርኢ ዘለወን ሰበይቲ በቃ ኣብ ወጻኢ ከፍ ኣቢሎም እምበኣይ። ኣነ ዝገርመኒ ግን፣ እዛ ነገር እዚኣ ግን ብደንቢ ተዛቲኹምላ ዲኹም? እ? ተመኻኺርኩምላ ዲኹም? ዋ፣ ተን ሰበይቶምሲ ኣብቲ ወጻኢ ኮይነን በዚ ስካይፕ፣ በዚ ቪድዮ ብኡ እናተረኣኣዩ ግዲ እዮም እቲ ቀብሪ ስነ ስርዓት ክሳተፋ። ቃህማም፣ ኣታ ንሰን እንተዘይተጸዊዐን ደኣ፣ ዋ፣ ሰብና ሃማይ እዩ፣ ትፈልጦ ኢካ፣ እዛ ወረ መለቃቅም እዩ። እ? ተፋትዮም ድዮ ኢሉ ካየውርማ፣ ስመን ወጸጓእ እኒአዎም። ኣጣኒ፣ ስኡ ኢልካ ወግዒ ሕልኽልኽ ኣይተብልዋ። ሰዓቱይ፣ እቲ ዝቕበረሉ ቤተክርስትያን ጽውይ የብለኒ። እሺ፣ እዚኣ ቤተክርስትያን መጽዋዕ ይቅረ። ከዚ ሰዓቱ ጥራሕ ኢካ። ቤተክርስትያን ተጸዊዕና ዳ ሰብ ገዛ እቲ ቀብሪ ጥራሕ፣ ቤተሰብ ጥራሕ ድዩ ሒዝዎ ክከድ። ናብ ቤተክርስትያን ሃሊፉ ከይጸንሕ ሰዓቱ ክዚ ላኡ ናብ ገዛ ሃሊፍኩም ክዚ ንገረኩም እዩ ካትብሎ። እ? ኦ፣ በቃ። እምበኣይ ንኽድ፣ ሱቕ ኢልና ኩላ እጉጅ እጉጅ ክነብል። ጎ፣ ኣና። ኣይተ መንኪ ገብረኣብ ስለ ዝዓረፉ ኣቃውርና ይውለው ዝተኸበሩ ሻለቃ ገብረ ኣምላኽ፣ በዓልቲ ገዝኦም ካብ ኣሜሪካ ወይዘሮ ሕልፍቲ ማርኮ፣ ካብ ካናዳ እውን ምንኣስ ሓፍተን ወይዘሮ ጥዕምቱ ማርኮ፣ ጠቕላላ ካብ ኣውሮፓ መላእ ቤተሰብ ኣቃውርና ይውለው። ቀብሪ ዝፍጸመሉ ሰዓት 9፣ ዝቕበረሉ ቤተ ክርስቲያን የተገለጸ። ኣይ ወደይ፣ ሓንቲ መንጭልፍ ካልእ የልዓለላ ዝዓለም። ኣይ፣ ኣይ ወደይ፣ ኣይ ነርኻ ወላ ኣይ ኩሕሎ። ወደየ፣ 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 ወደየ። ኣታ ኣባ፣ እንታይ ኢኻ ዶ ኾንካ ሎማዓንቲ ዋይ? ኣይኖርኻ ወላ። ኣባ፣ ኣታ ኣባ ሕደጊ ዶ? ከኹልና ሽኮር መድሓኒት የለ፣ ደሓር ተሓመምካ ኣነ ምንም ኣይገብረካይ። ኣታ ሃመይ ኢለ ወልኺ ኢኹም ስሩ? ዋይ፣ እቲ ከብድኺ ኮኩሑ ድዩ? የበ ጓልኺ ድዩ ግዲ? ዋይ፣ ነውሪ። ዋይ፣ ኣታ ኣባ ኣነ እኮ ካሊእ ነገር ድለ ከግኒ እኮ ኤላውሉ ኸዚ። እንታይ እነኸ ለብኺ እኒ ዱባ? እንታይ እኒ እነና ካሊእ ለብኪ? ቆልዓ ሞይቱ ኣቦይ ኢላ መፅያትኒ ለብኺ እኮ ይኣቱ ኣለኹ። ሰዲድለይ ጓል ሻለቃ ክህሊ ክሞቲስ እንታይ እሞ ፈሊጠ እየ ልበልክዋ። ብስሩስ ተኣየይ ዶ ገይረካቶም እቶም ሰባት? ናይ የስ ኑሮ ድዮ እዚ ገዛ እዚ? ኑሮ ድዮ ልነብሮ ኣለኹ? እወ፣ ሕዚ ናይ መጨረሻና ስቕ ኢልና እውጅ ነብል እሞ፣ በቃ ካብኡ ቀባሪ ምጽባይ እዩ። እዚኣ መንደር ኩሉ በጠቅላላ መስማዕ እኒኦ። ኩሉ ለይሰምዕ ተሃልዩ ኢለ ከይድና ማስማዕ እዩ ደጊምካ። እወ። በል፣ በደንብ ገይርካ ኣውጅ። ኣይተ መንኪ ገብረኣብ ስለ ዝዓረፉ ኣቃብርና ይውለው። ዝተኸበሩ ሻለቃ ገብረ ኣምላኽ፣ በዓልቲ ገዝኦም ከኣሜሪካ፣ ሕልፍቲ ማርኮ፣ በደንቢ። ምንኣስ ሓፍተን እውን ካብ ካናዳ፣ ጥዑምቱ ማርኮ፣ ጠቕላላ ካብ ኣውሮፓ መላእ ቤተሰብ ኣቃውርና ይውለው። ቀብሩ ሰዓት 9፣ ቀብሩ ዝፍጸመሉ ቤተ ክርስቲያን የተገለጸ። በትክክል። ኣቲ ጉድና ስምዒ። ጥሩምባ ዶ ሰምዕ ኣለኹ? ኣባ፣ ጎሚዳ እዩ፣ ኣይሓድጊ፣ ጎሚዳ እዩ፣ ኣይሓድጊ። መን እዩ ኸዚ እዚ ኣንጠልጢሉ ኸዚ? ሓዲኹም ትኽበርዋ ኢኹም ሎማዓንቲ። ሓዲኹም ትኽበርዋ ኢኹም ኣብዛ ገዛ ሎማዓንቲ ይብለክ ኣለኹ። ሻለቃ እዋ፣ ታሞ ክግበር ኮይኑ፣ ጽንዓት ይሃብኩም እምበይ። ኩላትና ያው ናብኡ ኢና፣ መወቲ እኮ ኢና። ግን ክትፈልጡ ዘለኩም ሻለቃ፣ እታ ዝተዋህበትና ሓላፍነት ብኣግባቢ ብዝግባእ እየ ተዋፅየ። እወ፣ መቀለ በጠቅላላ በሙሉእ መቀለ በጠቅላላ፣ እዚኣ የቀብሪ ስነ ስርዓት በደንብ ደመቅመቅ ኢሉ በስነ ስርዓት ክክበር ኣዊጅና ኢና። እዚኣ መልእክቲ ኣብፂሕና ኢና። ሓሸውቲ፣ መን እዩ ኣውጅ ኢልኩም? ባዕልኹም ትቕበርዋ ተኾንኩም ቤዳ ሻለቃ መላዕበር ሰብ የለን። ታየ ዶ ገይረካ ትም ብስሩ ሓደ ሰብ ድዩ ልቢ ለይብለው እዚ ገዛ እዚ? መን እዩ ኢልካቶም እዩ ዶ መን እዩ ኣዚዝካቶም? ኸዚ እዚ ኩሉ ሰብ ተመፀ ቀብርስ እንታይ ኢለ እየ ድሀምልስ እየ ኣነ እቱም ሰባት? ብስሩ ድዩ ሓደ ውነ ለለዎ ክሳኣነ እዚ ገዛ እዚ? ኣታ ዘይስማዕ የለ። ኣታ ቅንይ ተልናስ ካሊእ ክንሰምዕ ኢና ባሻይ? ሻለቃ እዋ። ወዮ መዋቲ ተላዒሉ ድዩ? ዋይ፣ ጎሚዳሲ። እዚኣ ፎቶ ምልዓል ጌርካዮስ ሞይቱ ክለዓል። ኣታ እታ ኮይንካ ስቅ ኢልካ ለፍቶም ኮይንካ ከይድካ። ዋ። መዓልቲ ተቀይሩ ክኮን ከል ወይ ቦታ ናብ ቦታ ለውጢ ክህለ ይክእል እዩ። በዚያ ምክንያት እዩ። ይሄ፣ ብኡ ተኮይኑማ ኣይትጸገምዎ ብስሩ። ዋላ ድሕሪ ሰሙን ይኹን ትቐብሪ፣ መሊስና እውን ክነወጅ ኢና። ኣይ፣ በዚያ ኣይነሰላቸው። ታወጅ።